ምንቅቃሕ ወይም ሪቫይቫል ኤርትራ። ሰላም ኤርትራውያን ቤተሰብ ተከታተልቲ ሄቨን ቲቪ ብምላትኩም እንኳዕ ደስ በለኩም። ንኤርትራ ዘመን መፂኢላ ኣሎ። ናብ መራክብተካ ንሰለስተ መዓልቲ መንፈሳዊ ዕንትኹም ንክኽፈት ንሓምሳ ኤርትራውያን ፕሮግራም ኣዳልዩ ኣሎ። ስለዚ ነዚ ፕሮግራም ተካፊልቲ ንክትኮኑ ንዕድመኩም ኣለና። እዚ ናትና ኣምላክ ኤልሻዳዩ ሻሎም ሃዋተይ ከመይኩ ማነ ፕሮፌት ሚራክል የ እዚ ዘመጻኩ ኣብ ኤርትራ ንዘለኩም ክርስቲያን ሃዋተይን ሓደ ሜሴጅ ኦር ሓደ መልእክት ካስተላልፍልኩም የ ጎይታ ይባረክ ክብርን ኢየሱስ ይሁን። በኤርትራ ውስጥ የምትኖሩ አማኝ የሆናችሁ ወንድሞቼ በሙሉ መንፈስ ቅዱስ በሰጠኝ ምሪት መሰረት ለኤርትራውያን ወንድሞቼ አስመራ ወይም ኤርትራ ውስጥ የምትኖሩ ለአምሳ ወንድሞቼ የተዘጋጀ ፕሮግራም አለ። በዚህ ፕሮግራም ውስጥ ለእናንተ ማረፊያ ተዘጋጅቷል፣ ምግቦች ተዘጋጅተዋል፣ ሁሉም ነገር ተዘጋጅቶ ነው የሚጠብቃችሁ። እንታይ ክብሌ አምላክ እንታይ ክብሌ እንታይ ክብሌ ኢየሱስ እንታይ ክብሌ። ኤርትራ ውስጥ ለሚነሳው ሪቫይቫል ኤርትራ ውስጥ ለሚነሳው መንፈሳዊ እንቅስቃሴ ሬዲ የሆናችሁ አምሳ ሰዎች ከአስመራ በተለያየ ቦታ የምትመጡ ኤርትራ ወንድሞች በሙሉ እናንተን መንፈሳዊ ነገር ለማስተዳደቅና ትንቢታዊ አገልግሎትን በተመለከተ እናንተን ኢምፓርት ለማድረግና ስለናንተ ለመጸለይ ኢምፓርቴሽን እንዲያገኛችሁ በእኔ ላይፍ ላይ በእኔ ህይወት ላይ የሚሰራው ቅባት እናንተ ህይወት ላይ ኢምፓርት እንዲሆን እናንተ እንድትካፈሉት የተዘጋጀ ፕሮግራም አለ። ይሄ ፕሮግራም ከኦገስት 19 20 እና 21 ኢትዮጵያ ውስጥ በመገኘት ብቻ የምትካፈሉት ፕሮግራም ነው። ሶ ኦገስት 19 20 እና 21 ቀጠሯችሁን በኢትዮጵያ በአዲስ አበባ አድርጉ። ማረፊያዎች ተዘጋጅተዋል፣ እንግዳ ማረፊያዎች ተዘጋጅተዋል፣ ምግቦች ተዘጋጅተዋል፣ ሁሉ ነገሮች ተዘጋጅተዋል። ሶ ነብይ እንዴት ነው እነዚህ 50 ሰዎች የሚገለገሉት ለምትሉ ሰዎች በእነዚህ 3 ቀናቶች ስለ ትንቢታዊ አገልግሎት ስለ ፕሮፌቲክ ሚኒስትሪ ዲፕ የሆነ እጅግ በጣም ጥልቅ የሆነ ትምህርቶችን አስተምራለሁ። ትምህርቶቹን በአማርኛም በትግረኛም ጭምር ነው ማስተምረው አማርኛ ለማሰሙ ሰዎች። ሶ በዚህ ፕሮግራም ላይ በመገኘት የዚህ ትንቢታዊ ፋሚሊ አካል እንድትሆኑ ሁላችሁንም ጋብዛለሁ። ኦገስት 19 20 21 ስለ ትንቢታዊ አገልግሎት አስተምራለሁ። ፕሮፌቲክ ስኩል ውስጥ የማስተምራቸውን ትምህርቶች በሙሉ በእነዚህ 3 ቀናቶች ውስጥ አስተምራለሁ። ኦገስት 19 እና 21 ኦገስት 19 20 እና 21 በአካል በመገኘት አዲስ አበባ አገልግሎቱን መካፈል ይችላላችሁ። እናንተን አስተምራለሁ፣ ስለናንተ ጸልያለሁ፣ ለናንተ ለኢምፓርቴሽን እንዲሰራላችሁ ያዘጋጀሁት ማንተል አለ፣ ያዘጋጀሁት ኦይል አለ፣ መውሰድ ይችላላችሁ ማለት ነው። ለአምሳ ሰዎች ብቻ ከዚህ ሰዓት ጀምሮ ቀጠሯችሁን በሄቨን ኤምባሲ ቤተክርስቲያን ኦገስት 19 20 21 እንድታደርጉ ሁላችሁንም ጋብዛለሁ። እግዚአብሔር ዘመናችሁን ይባርክ። ሻሎም። ሰላም ንዓኻትኩም ንኾን ቅዱሳን። ፕሮፌት ኣበሌ ካብ ሄቨን ኤምባሲ ቸርች ኣዲስ ኣበባ ዝርከብ ኣጥቢያ ናባኻትኩም ሕዚ እየ መፅእ ዘለኹ። ንኣጎስት 19/2021 ዝተዳለወ ትምህርቲ ፕሮፌት ዘዳለወሎ ንዕኡ ተኻፈልቲ ንክትኮኑ ኣብ ቅድሚኹም ከበስረኩም መፅእ ዘለኹ። እዚ ነዚ ትምህርቲ መምሃር ትደልዩ ሰባት ኣብ ኤርትራ ዘለኹም ንኤርትራውያን ጥራይ ዝምልከት እዩ። ዚ ትምህርቲ ፕሮፌት ዘዳለዎ ኤርትራውያን ጥራይ ክመሃሩ፣ ምክንያቱ ጎይታ ንፕሮፌት ዝተዛረቦ ስለ ዘሎ እግዚኣብሄር ድማ ኣምላኽ ንነቢያቱ ይዛረቦም ከም ዝተባሃለ መፅሓፍ ቅዱስ እግዚኣብሄር ብባርያ ገይሩ ዝተዛረቦ መልእኽቲ ስለ ዘሎ ፕሮፌት ድማ ናባኻትኩም ነቲ ኣብ ኤርትራ ዝትስእ ሪቫይቫል ንዕኡ ንክምህረና ንሰለስተ መዓልቲ ተዳልዩሎ። ምክንያቱ መፅሓፍ ቅዱስ ክዛረብን ከሎ እቲ ሓዊ ኣብ መሰዊ ይንደዳ ይጥፋእ ድማ ከም ዝተባሃለ ፕሮፌት ነዚ ሓዊ ኣብ ኤርትራ ዝትስእ ንዕኡ ድማ ነቲ ሪቫይቫል ዝኣኽለኩም ዕጥቂ ንኸስንቀኩም ኣብ ቅድሚኹም መፂ ስለ ዘሎ ተዳልዩ ስለ ዘሎ በዚ መዓልቲ እዚ ተኻፈልቲ ክትኮኑ ካብ ኤርትራ መፂኹም ኤርትራውያን ጥራይ እዮም ዘድልዩና ኣብዚ ትምህርቲ እዚ። እስኻትኩም ተማሂርኩም ተኻፈልቲ ክትኮኑ ድማ ይዕድመኩም ኣለኹ። ነዚ ትምህርቲ እዚ ንሰለስተ መዓልቲ መምሃሪ ምስ ትደልዩ ሰባት ንዓኹም ስኢሉ ስለዝተዳለወ ኣብዚ ታሕቲ ዘሎ ብኡ ተኸቲልኩም ክትምዝገቡ ትኽእሉ ኢኹም። በሰለስተ መዓልቲ ድማ ዝኸውን ነገር ኣሎ። እግዚኣብሄር ድማ ዓብ ነገር ክገብር እዩ። እዚ ፕሮግራም ዝተዳለወ ድማ ንሓምሳ ሰባት ጥራይ ካብ ሓምሳ ንላዕሊ ፕሮፌት ከገልግል ኣይክእልኒ። ምክንያቱ ጎይታ ንፕሮፌት ክነግሮም ከሎ ንሓምሳ ሰባት ኣገልግል ተባሂሉ ስለዝተኣዘዘ ንሓምሳ ሰባት ዘዳለዎ ትምህርቲ እዩ። በዚ ትምህርቲ ድማ ኩላትኩም ተኻፈልቲ ክትኮኑ ይዕድመኩም ኣለኹም።
نعاخدكم استدالوه جيست هاوز الله نعاخدكم استدالوه مقبله نعاخدكم استدالوه معرفي نيجاشة كل عدالين عن صبيكم علىنا ما خنياتو جزيابير نتامس رستزارب الله بزحتن بسلزله تتنبت دماء لومي نخفت صن أبشاف أبدرجس لزله بزيم تمرتي متيهم تخافلكم نيرتراز خون حاوي حسكم دماء كتكدو قويتا فقدو سلزخنا تمتشيكم تخافلتكمكم تماهيركم كتكروا نقرأكم على الله إن شاء الله برخت علىو متننا علىو فوسي لو هيوت علىو برخت علىو متننا علىو